لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና الفقه المسور፣ ስእላዊ መግለጺ ናይ ፍቅሂ ዝብል ንነዊሕ ግዜ ተኸታታሊ ዝኾነ እንወስዶ ዘለና ኣስተምህሮ፣ ነቲ ናይ ክታብ الفقه ኣብ ክታብ እቲ ዑለማ ኣስፊሮሞ ዘለዉ እናረኣናን ከምኡ ድማ እናሰማዕናን እንመሃረሉ፣ ነቲ ኣሓዲት ነቲ ቁርኣን ኣብቲ ብዓይንና እንርእየሉ ገይሮም ዘቕረብዎ ኣሕዋት ንዑ ኢና ንርኢ ዘለና። ጠብዓን ካብቲ ዓበይቲ ኣርእስቲ ጀሚርናዮ ዘለና ብዛዕባ ሰላት ተጠውዕ እዩ። ሰላት ተጠውዕ ማለት ሰላት ናፊላ ማለት እዩ። ሱና ምስጋድ። ሱና ሰለዋት ድስገድ ምስ ፈርዲ ድተተሓዘ ኣለና፣ ወይ ቅድሚ ፈርዲ ወይ ድሕሪ ፈርዲ ድስገድ። እዚ ሱና ሙቀየድ ይብልዎ። ሱና ሙጥለቕ ድማ ኣብ ዝኾነ እዋን ድማ ረክዓቴን ረክዓቴን ውዱእ ጌርካ ረክዓቴን ትሰግድ። እዚ ድማ ተጠውዕ ይበሃል ማለት እዩ። ጠብዓን ተጠውዕ ደይስገደሉ ግዜታት ኣሎ፣ ኣውቃት ናሂ ይበሃል። እዚ ኩሉ ዝርዝራቱ ኢንሻኣላህ ኣብዚ ኣርእስቲ ሒዝናዮ ዘለና ሰላት ተጠውዕ ዝብል ክንርኢ ኢና ማለት እዩ። ሰላት ተጠውዕ الصلاة المشروعة غير الواجبة፣ ዋጅብ ግዴታ ዘይኮነ ሙስተሓብ ፍቱው ዝኾነ ድስገድ ተጠውዕ ይበሃል ማለት እዩ። ፈርዲ ተኾይኑ ዙህሪ፣ ዓስሪ፣ መግሪብ፣ ኣልዕሻ፣ ፈጅር፣ እዚኣተን ፈርዲ እዩ፣ ግዴታ እዩ። ተደይ ሰጊድካዮ ሕሳብ ኣለካ ማለት እዩ። ላኪን ብጀካዚ ዋጅብ ዝኾነ፣ غير الواجب፣ ብጀካዚ ዋጅብ እዚ ብናትካ ድሌትካ እትሰግዶ ግዴታ ዘይኮነ ተጠውዕ ይበሃል ማለት እዩ። ፈድሉ ሰላት ተጠውዕ፣ ጠብዓን ተጠውዕ ሱና ምስጋድ ሰበቡ ሊመሓበት ላሂ ሊዓብድሂ፣ ኣላህ ስብሓን ወተዓላ ንሓደ ባሪኡ ይፈትዎ እንተ ደኣ ሱናታት ደብዝሕ ኮይኑ። ولذلك ورد في الحديث القدسي፣ حديث القدسي طبعا معناه من الله ولفظه من النبي عليه الصلاة والسلام እዩ። حديث القدسي رب العالمين ከምዚ ኢሉ ይብሉ ረሱል عليه الصلاة والسلام። እንታይ ኢሉ ረቡና عز وجل? وما يزال عبدي يتقرب إلي بالنوافل حتى أحبه። ሓደ ባርያ ናተይ ስኒ ما يزال ኩላ ግዜ ማለት እዩ፣ ከታቲሉ ከታቲሉ يتقرب ናብ ረቢ ስብሓን ወተዓላ ይቀራረብ بالنوافل ብሱናታት ማለት እዩ። ሱናታት፣ ስያም ኣለና ሱና፣ ሰላት ኣለና ሱና፣ ሓጅ ፈርድ ምስ ወዳእካ መሊስካ ካልኣይ ሳልሳይ ትገብሮ ሱና እዩ። ዑምራ ሓንሳብ ጌርካ ካልኣይ ሳልሳይ ክትደግም ከለኻ፣ እዚ ኩሉ እዚ ሱናታት ነዋፍል። እምበኣር ረቡና عز وجل ኢሉ وما يزال عبدي يتقرب إلي بالنوافل፣ ሓደ ባርያ ናተይ ስኒ ብነዋፍል ብሱናታት እናገበረ ናባይ ይቀራረብ። ما يزال ላኪን ኩላ ግዜ ቀጻሊ ዝኾነ ማለት እዩ። حتى أحبه፣ ማሕቡብ ይኸውን ናባይ ኢሉ ረቡና عز وجل። فإذا أحببته كنت سمعه الذي يسمع به وبصره الذي يبصر به ويده التي يبطش بها ورجله التي يمشي بها። ኩላ ግዜ እዚ ባርያ ናይ ረቢ እዚ ማሕቡብ ፍቱው ምስ ኮነ፣ ረብል ዓለሚን ዝፈትዎ፣ ረብል ዓለሚን ዝደልዮ ጥራሕ ናብቲ ረቢ ዝደልዮ ጥራሕ ከም ድጓዓዝ ይገብሮ ረቡና ዓዘ ወጀል። ናብ ኸይር ጥራሕ ይውፍቆ ማለት እዩ። በል ኢሉ ረቡና ዓዘ ወጀል፣ ወኢን ሰኣለኒ ለኡዕጥየናህ ወለኢን እስተዓዘኒ ለኡዒዘናህ። እንተ ደኣ ሓቲቱኒ ድሓተተኒ ይህቦ፣ እንተ ደኣ ዕቑባ ሓቲቱ ካብቲ ዕቑባ ደልይዎ ደሎ ኣነ ድማ የዕቁቦ፣ ዕቑባ ናቱ ይኸውን ኢሉ ረቡና ዓዘ ወጀል። እዚ እንታይ እዩ ዘረድኣና? እዚ ተጠውዕ፣ እዚ ነዋፍል ሱነን ምብዛሕ፣ ሶኒን ሓሙስን ይጾሙ፣ ሓንቲ መዓልቲ ይጾሙ፣ ሓንቲ መዓልቲ የፍጥር፣ ኣያመል ቢድ፣ እተን ሰለስተ መዓልቲ ካብ ነፍሲ ወከፍ ወርሒ ይጸውም። ሕጂ ሒዝናዮ ዘለና ድማ ናይ ሰላት እዩ፣ ምስ ናይ ሰላት ዝተተሓሓዘ። ሰላት ድማ ነዋፍል ሱና ኩላ ግዜ እንተ ደኣ ደዘውትር እንተ ደኣ ኮይኑ፣ ማሕቡብ ዒንደላህ፣ ፍቱው ይኸውን ናብ ረቢ ስብሓን ወተዓላ። ሰላት ተጠውዕ ያ ኣኽዋን፣ ቱጅቢሩ ነቅስ ልፈራኢድ፣ ነቲ ፈርድታት ዘጉደልካዮ ንዕኡ ምሉእ ይገብረልካ ማለት እዩ። ቃለ ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም እንታይ ኢሎም? እዚ እንታይ ማለት እዩ? ኩላ ግዜ ሱናታት ብቐሊል ክንሪኦ ከም ዘይብልና። ሱና እንተ ደኣ ኩላ ግዜ ተብዝሕ እንተ ደኣ ኮንካ፣ ትሰግድ እንተ ደኣ ኮንካ፣ ሱነቱል ውዱእ ድዩ፣ ተሕየቱል መስጅድ ድዩ፣ ኣብ ለይቲ ተሲእካ ድዩ፣ እዚ ኩሉ እዚ ሱናታት ትሰግዶ፣ ነቲ ፈርዲ ጉድለት እንተ ደኣ ተረኺቡ፣ ንዕኡ መመላእታ እዩ ዝኸውን። ካብኡ ሓሊፉ ድማ መሓበቱላህ ትረክብ። ወሊዛሊክ ነቢ ዓለይሂ ሰላቱ ወሰላም ኢሎም፣ ኢነ ኣወለ ማ ዩሓሰቡ ኣናሱ ብሂ የውመ ልቅያማ ሚን ኣዕማሊሂም ኣሰላት። ረብል ዓለሚን ድኣዘዞ ክንሰርሖ ዘለና ብዙሕ እዩ። ማላዊ ድዩ፣ ከምኡ ድማ ብኣካልና ድስራሕ ድዩ፣ ብዙሕ ዒባዳታት ኣሎ። ካብቲ ኣዕማል ስራሓት ረቢ ድኣዘዞም መጀመርያ የውመ ልቅያማ ድሕተትሉ ደቂ ሰባት፣ ኣወለ ማ ዩሓሰቡ ብሂ የውመ ልቅያማ ሚን ኣዕማሊሂም ኣሰላት ኢሎም። ሰላት እያ ኣወል ሸይ፣ ቅድሚ ኩሉ ጸብጻብ ሕሳብ ዝግበረሉ ሰላት እዩ። የቁሉ ረቡና ዓዘ ወጀል ሊመላኢከቲሂ፣ ረበል ዓለሚን ነቶም መላኢካ እንታይ ይብሎም? ወሁወ ኣዕለሙ፣ ረበል ዓለሚን ኩሉ ነገር ካብኡ ድሕባእ የለን። ላኪን እናፈለጠ እንከሎ ረበል ዓለሚን እንታይ ይብል? እንዙሩ ፊ ሰላት ዓብዲ ኣተመሃ ኣም ነቀሰሃ። ረኣይዋ ሰላት ናይ ባርያይ ይብል ረቡና ዓዘ ወጀል። ምልእቲ ድያ ደላ ሰላቱስ ወላ ጎዶሎ እያ ደላ? ፈኢን ካነት ታማ፣ ምልእቲ እንተ ደኣ ኮይና፣ ኩቲበት ለሁ ታማ፣ ምልእቲ ትጽሓፈሉ። ወኢን ካነ ኢንተቀሰ ሚንሃ ሸይ፣ እንተ ደኣ ገለ ጎዲልዋ ኣሎ ኮይኑ ኸኒ፣ ቃለ እንዙሩ ሀል ሊዓብዲ ሚን ተጠውዕ ይብል። ረብል ዓለሚን እንታይ ይብል? በሉ ረኣዩ እስከኒ ነዚ ባርያይ ተጠውዕ ሱናታት ኣለዎ ድዩ ይብል። ፈኢን ካነ ለሁ ተጠውዕ፣ እንተ ደኣ ተጠውዕ ኣለዎ ኮይኑ ሱናታት፣ ቃለ ኣቲሙ ሊዓብዲ ፈሪደተሁ፣ እምበኣር ነታ ፈርድ ናቱ ምልኡሉ ኢኹም፣ እቲ ጎዲሉ ዘሎ በቲ ሱናታት ጌርኩም ምልኡሉ ይብል። ሚን ተጠውዒሂ፣ ሱመ ቱእኸዙ ኣልኣዕማል ዓላ ዛሊኩም፣ ኩሉ ዓመል ድማ ብኡ ይውሰድ ማለት እዩ። ሕጂ እቲ ሱናታት ከተብዝሕ እንከለኻ፣ ጉድለት እንተ ደኣ ተረኺቡ፣ ነቲ ጉድለትካ ይሽፍነልካ ኣሎ። ወሃዛ ፈድሉን ዓዚም፣ ዓቢ ብልጫ፣ ዓቢ ደረጃ እዩ ማለት እዩ። ሰላት ተጠውዕ ፊል በይቲ ኣፍደል። እዛ ሱና፣ ሱነት ልፈጅር ድዩ፣ ሱነት ዙሁር ድዩ፣ ሱነት ልመቕሪብ፣ ሱነት ኣልዕሻ፣ ኩሉ ሱናታት ደሎ እቲ ዝበለጸ ኣብ ገዛ ክትሰግዶ ከለኻ እዩ። እቲ ዝበለጸ ኣብ ገዛ እዩ። ወሊዛሊክ ሰላት ተጠውዕ ፊል ብዩቲ ኣፍደሉ ሚነል መሳጅድ። ካብ ኣብ መስጊድ ትሰግዶ እቲ ሱናታት እንተ ደኣ ኣብ ገዛ ሰጊድካዮ ንሱ ይበልጽ። ሰላት ተጠውዕ ፊል ብዩቲ ኣፍደሉ ሚነል መሳጅድ ኢላ ማ ሹሪዐ ፊሂ ኣልጀማዓ። ወላ ሱና ከሎ እውን እኮ ጀማዓ መሽሩዕ ዝኾነ ኣሎ። ንምሳሌ ሰላት ሌል ኣብ ገዛ እዩ ዝስገድ፣ ኣብ ረመዳን እንተኾይኑ ሰላት ተራዊሕ ምስ ጀማዓ እዩ ዝስገድ። ከምቲ ምስ ጀማዓ ዝስገድ እንተ ደኣ ዘይኮይኑ፣ ካሊእ ሱናታት ግን ኣብ ገዛ ክትሰግዶ ከለኻ ንሱ ይበልጽ። كصلاة التراويح في رمضان ኢሉ፣ እዚ ምስ ጀማዓ እዩ ዝበለጸ። قال النبي عليه الصلاة والسلام፣ ነቢ ዓለይሂ ሰላቱ ወሰላም ብዛዕባ ሱናታት ድስገድ እንታይ ኢሎም? فإن أفضل صلاة المرء፣ እቲ ዝበለጸ ሰላት ናይ ሓደ ወዲ ሰብ፣ صلاة المرء في بيته፣ ኣብ ገዝኡ ክሰግድ ከሎ እዩ፣ إلا الصلاة المكتوبة፣ إلا الصلاة المكتوبة። صلاة المكتوبة፣ المكتوبة ማለት المفروضة ማለት እዩ። ፈርዲ ተኾይኑ፣ ነዓም፣ ኣብ መስጊድ እዩ እቲ ዝበለጸ። ላኪን ብጀካ ፈርዲ ካሊእ ሱናታት ኣብ ገዛ እዩ ዝበለጸ ኢሎም ዓለይሂ ሰላቱ ወሰላም። ኢዘን ሰላት ኣብ ገዛ፣ እቲ ሱናታት ኣብ ገዛ ኮይንካ ክትሰግዶ ከለኻ ንሱ እቲ ዝበለጸ ማለት እዩ። ጠብዓን ኣንዋዕ ሰላት ተጠውዕ፣ ዓይነታት ናይ ሰላት ተጠውዕ፣ لصلاة التطوع أنواع كثيرة። ሰላት ተጠውዕ ብዙሕ ዓይነት እዩ ዘለና። من أهمها፣ እቲ ኣገዳሲ ሱና፣ ሱናታት ብዙሕ ኣለና ኢልና፣ ላኪን እቲ ኣገዳሲ ዝኾነ ልዕሊ ኩሉ السنن الرواتب፣ ረዋትብ፣ سنن الرواتب። الرواتب جمع راتبة وهي الشيء الثابت الدائم። ቀጻሊ ዝኾነ ሱናታት ኣለና። وهي السنن التابعة للفرائض وهي سنة مؤكدة። ምስቲ ፈርዲ ተታሒዙ፣ ምስ ፈርዲ ለጊቡ ድመጽእ። እዚ ሱና ሙኣከድ እዩ። ሸለል ክትብሎ ዘይብልካ፣ ኣጸቢቕካ ክትከታተሎ ዘለካ። ከምቲ ፈርዲ ናተይ ኢልካ ሒዝካዮ ዘለኻ፣ ከምኡ ድማ ሱናታት ኣጸቢቕካ ክትሕዞ እዩ ዘለካ። ሱነን ሙኣከዳ ዝኾነ። وجملة السنن الرواتب 10 ركعات أو 12 ركعة። ሱነን ረዋትብ ክንደይ እየን እንተ ደኣ ኢልካ፣ ወይ 10 እየን ወይ ድማ 12፣ ክልተ ኣሓዲት ኣለና ማለት እዩ። ነዓም። ካብኣተን እተን ሱነን ረዋትብ ዝበሃላ ركعتان قبل الفجر፣ ቅድሚ ሰላት ልፈጅር ክልተ ረክዓ ምስጋድ። ብዛዕባ እዚ ረክዓተይን ናይ ፈጅር ሙምኪን እንሻ ኣላህ ይገልጹልና ኾኑ። ኣብዚ ክታብ እንተ ደኣ ዘኪርዎ ብዙሕ ብዙሕ ኣጅሪ ፈድል ዘለዎ እዩ። ركعتان قبل الفجر وركعتان قبل الظهر፣ ቅድሚ ሰላት ዙሁር ፈርዲ ቅድሚ ምስጋድካ ድማ ክልተ ረክዓ ትሰግድ፣ أو أربع፣ ወይ ድማ ኣርባዕተ ረክዓ፣ ክልተ ረክዓ ክልተ ረክዓ ጌርካ ኣርባዕተ ረክዓ ትሰግድ። وركعتان بعدها፣ ብድሕሪኡ ድማ ክልተ ረክዓ بعدها፣ ድሕሪ ሰላት ዙሁር። ሕጂ ክልተ ረክዓ ትሰግድ፣ መሊስካ ክልተ ረክዓ ትሰግድ ቅድሚ ፈርዲ። ዳሕራይ ፈርዲ ምስ ሰገድካ መሊስካ ድማ ክልተ ረክዓ ትሰግድ። ሕጂ እዚአን ካብቲ ሱነን ሙኣከድ ዝኾነ እዩ። ነቢ ዓለይሂ ሰላቱ ወሰላም ዘየቋርጽዎ ዝነበሩ እዩ። ከምኡ ድማ ركعتان بعد المغرب፣ ድሕሪ ሰላት ልመቕሪብ ድማ ركعتان ትሰግድ፣ ክልተ ረክዓ። ፈርዲ ሰለስተ ረክዓ ሰጊድካ፣ እወ፣ ብድሕሪኡ ድማ ክልተ ረክዓ ድማ ትሰግድ ማለት እዩ። እዚ ካብቲ ሱነን ረዋትብ ፍቱው ዝኾነ ሱናታት እዩ ማለት እዩ። ነዓም። ركعتان بعد العشاء፣ ከምኡ ድማ ክልተ ረክዓ ድማ ድሕሪ ሰላት ልዕሻእ። فعن ابن عمر رضي الله عنهما፣ ወዶም ንሰይድና ዑመር ብን ልኸጣብ ረቢ ይርደየሎም፣ እንታይ ኢሎም? حفظت من النبي صلى الله عليه وسلم፣ ካብ ረሱል ዓለይሂ ሰላቱ ወሰላም ድሓፈዝክዎ ኣሎ፣ 10 ركعات፣ 10 ረክዓት፣ 10 ረክዓት ካብ ረሱል ዓለይሂ ሰላቱ ወሰላም ድሓፈዝክወን ኣለዋ ይብሉ። ركعتين قبل الظهر፣ ክልተ ረክዓ ቅድሚ ዙህሪ፣ وركعتين بعدها፣ ክልተ ረክዓ ድማ ድሕሪ ፈርዲ፣ ድሕሪ ዙህሪ ማለት እዩ። ቅድሚአን ክልተ ረክዓ፣ መሊስካ ድማ ክልተ ረክዓ ድማ ድሕሪ ፈርዲ። وركعتين بعد المغرب፣ ክልተ ረክዓ ድማ ድሕሪ መቕሪብ። وركعتين بعد المغرب في بيته፣ ኣብ ገዝኦም ኮይኖም ይሰግድወን ማለት እዩ። وركعتين بعد العشاء፣ ክልተ ረክዓ ድማ ድሕሪ ልዕሻእ في بيته፣ ኣብ ገዝኦም ኮይኖም ይሰግድወን። وركعتين قبل صلاة الصبح። ሕጂ እዚኣተን ክንደይ ኮይነን? 10 ኮይነን ማለት እየን። እታ ናይ ዙህሪ ክልተ ረክዓ ጥራሕ ዘኪሩልና ማለት እዩ፣ ቅድሚ ፈርዲ ዘላ። ብኸምኡ እዮም 10 ረክዓ ድየን ተን ሱነን ረዋትብ ወላ 12 ረክዓ ኢሎም ዑለማእ ድዝክርወን ማለት እዩ። وثبت نحوه፣ ከምኡ ድማኒ ካብ ስትና ዓኢሻ ድተመሓላለፈ ሓዲስ ኣሎ፣ رضي الله عنها، إلا أنها ذكرت قبل الظهر أربع። ስትና ዓኢሻ ላኪን ቅድሚ ዙህሪ ኣርባዕተ እየን ዘኪረን። እብኒ ዑመር ድማኒ ቅድሚ ዙህሪ ክልተ ረክዓ ዘኪሮም። ኢዘን ኣርባዕተ ረክዓ ተዘኪረን ስለ ዘለዋ፣ ቅድሚ ዙህሪ ክልተ ክልተ ጌርካ ኣርባዕተ ረክዓ ትሰግድ ማለት እዩ። ኢዘን እዘን 12 ረክዓ እዚኣተን ሱና ሙኣከዳ ፍቱዋት ዝኾና፣ ነቢ ዓለይሂ ሰላቱ ወሰላም እውን ደየቋርጽወን ዝነበሩ እዩ። ወሊዛሊክ ኣብዚ ማሻኣላህ ብሰንጠረዥ ገይሮም ወይ ድማ ኣብ ሙረባዕ ኣእትዮም ኣሱና ኣልቀብልያ ሰላት ልፈርድ ኣልመፍሩዳ ሱነ ልባዕድያ። ጠብዓን ፈርዲ ኩላ ግዜ ፍሉጥ እዩ። ፈጅሪ ክልተ ረክዓ ኣለና፣ ዙህሪ ኣርባዕተ ረክዓ ኣለና፣ ዓስሪ ኣርባዕተ ረክዓ፣ መቕሪብ ሰለስተ ረክዓ፣ ኣልዕሻ ኣርባዕተ ረክዓ። ላኪን ቅድሚ ፈጅሪ ድስገድ ኣሎ ዶ? እወ፣ ረክዓታን ኣለዋና። ቅድሚ ሰላት ዙሁር ከ ድስገድ ሱና ኣለና ዶ? እወ፣ ኣርባዕተ ረክዓ ኣለዋ። ድሕሪ ዙሁር ኸ? እወ፣ ክልተ ረክዓ ኣለዋ። ኣብ ዓስሪ ድመጸ የብልናን ማለት እዩ። ላኪን እንተ ደኣ ሰጊድካ ሱና ድሕሪ ኩል በይነ ኩሊ ኣዛነይኒ ሰላት ዝብል ስለ ዘሎ ማለት እዩ። ቅድሚ ሰላት ልመቕሪብ እውን ድተዘከረ የለን። ላኪን ምስ ተኣዘነ ኩላቶም ካብ ሰሓባ ድሕሪ ኣዛን ቅድሚ ፈርዲ ደሎ ኣብተን ዓንድታት ኣብ ዓንዲ ብዓንዲ ቅድሚኦም መኸልከሊ እንዳገበሩ ይሰግዱ ነይሮም ድብል ኣለና ማለት እዩ። ድሕሪ መቕሪብ ድማኒ እተ ካብተን ሱነን ረዋትብ ድማኒ ክልተ ረክዓ ኣለዋና ማለት እዩ። ድሕሪ ፈርዲ መቕሪብ ምስ ሰገድካ ክልተ ድማኒ ሱና ኣለዋ። ኣልዕሻ ምስ ሰገድካ ድማ ድሕሪ ልዕሻ ክልተ ረክዓተይን ኣለዋ ማለት እየን፣ ብጀካ እቲ ናይ ሸፍዕ ናይ ውትር ደሎ ማለት እዩ። እዘን እዚኣተን ኩላተን ክንደይ ኮይነን? 12 ረክዓ ማለት እዩ። እዘን 12 ረክዓ እዚኣተን ሱነን ራቲባ ይበሃላ። ወነቢ ዓለይሂ ሰላቱ ወሰላም እውን ደየቋርጽወን ዝነበሩ፣ ኣብ ብዙሕ ግዜ፣ ያኒ ብጀካ ኣብ መገሻ ተዘይኮይኑ ነቢ ዓለይሂ ሰላቱ ወሰላም ኣየቋርጽወን እዮም ነይሮም። ስለዚ እዘን ሱነን እዚኣተን ኩላ ግዜ መኽሰብ እየን። ጥራሕ ኣብቲ ፈርዲ ደይኮነ ንጓይ፣ ምስኡ ድማኒ ሱናታት። ወሊዛሊክ ሱናታት ምስጋድ ብዙሕ ኸይር እዩ ዘለዎ ማለት እዩ። ወኣፍደሉ ሱነን ረዋትብ፣ እዘን ሱነን ረዋትብ ድማኒ ፍቱዋት እየን። ነቢ ዓለይሂ ሰላቱ ወሰላም ምሽ ኣይገድፍወንን ነይሮም ኢልና መሊሶም ከዓ ዑለማ እንታይ የምፅኡ? ወኣፍደሉ ሱነን ረዋትብ፣ እዚኣተን ስኒ ፍቱዋት እየን እዚኣን፣ እዘን 12 እዚኣተን። ላኪን ካብኣተን ከም ምርጽ ድበላ ኸ ድተመረጻ ኸ ኣለዋ ድየን? ወለቲ ሓፈዘ ነቢ ዓለይሂ ሰላቱ ወሰላም ዓለይሃ ፊል ሓደሪ ወሰፈር፣ ኣብ መገሻ ይኹን፣ ከምኡ ድማኒ ኣብ ዘይመገሻ ይኹን ተኸታቲሎም ነቢ ዓለይሂ ሰላቱ ወሰላም ዝሰግድወን ዝነበሩ ኸ እንድሕር ኢልካ፣ ረክዓታ ኣልፈጅር፣ ክልተ ረክዓ ቅድሚ ፈጅሪ ዘለዋ። ሊሓዲት ዓኢሻ ረዲየላሁ ዓንሃ፣ ስትና ዓኢሻ ረቢ ይርደየለን እንታይ ይብላ? ቃለት ለም የኩን ኣነቢዩ ሰለላሁ ዓለይሂ ወሰለም ዓላ ሸይእን ሚነ ነዋፊል ኣሸደ ሚንሁ ተዓሁደን ዓላ ረክዓተይ ልፈጅር። ነቢ ዓለይሂ ሰላቱ ወሰላም ሲ ካብተን ኣጸቢቖም ተኸታቲሎም ተዓሁድ ደይገድፍዋ ዝነበሩ ሱና ከም ናይ ሰላት ልፈጅር፣ ሱነት ልፈጅር ከምኣ ርእየ ኣይፈልጥን ይብላ ማለት እዩ። እዘን ክልተ ረክዓ እዚኣተን ቅድሚ ፈርዲ ዘሎ እዚኣተን ካብተን ፍቱዋት ዝኾና እየን። ነቢ ዓለይሂ ሰላቱ ወሰላም ተዓሁድ፣ ተዓሁድ ማለት ተኸታቲሎም ዝሰግድወን ዝነበሩ ማለት እዩ። ላኪን ነዛ ሱና እዚኣ ድማ ካሊእ ምስኣ ዝተተሓዘ ያኒ ክትፍጽሞ ዘለካ ኣሎ። ንሱ ድማኒ ወዩሰኑ ፊሃ ተኽፊፍ፣ ፍኹስ ዝበላ ጌርካ ኢኻ ትሰግደን። ዱነ ልእኽላሊ ብዋጅባትሃ፣ ነቲ ዋጅባት ከየጉደልካ፣ ላኪን ኸፊፍ ትገብራ፣ ፍኹስ ዝበለ ኣሰጋግዳ፣ ብማዕና ነዊሕ ሰላት ክትሰግድ ትኽእል ኢኻ። ረክዓተይን ሙምኪን ኣብ 5 ደቂቕ ትሰግዳ፣ ተስቢሕ ናታ ድዩ፣ ቂራኣ ናታ ቀስ ኢልካ ድዩ፣ ነዊሕ ትቐርእ ማለት እዩ። ረክዓተይን እውን ኣብ 2 ደቂቕ ወይ ኣብ 3 ደቂቕ እውን ክትሰግዳ ትኽእል ኢኻ። ኢዘን እዛ ረክዓተይን ናይ ፈጅሪ ላኪን ቁሩብ ኣፍኩስ ኣቢልካ ክትሰግዳ እቲ ዝተፈተወ እዩ። ወሊዛሊክ እንታይ ይብላ ዓኢሻ ረዲየላሁ ዓንሃ፣ ካነ ሰለላሁ ዐለይሂ ወሰለም ዩኸፊፉ ረክዓተይን ኣለተይኒ ቀብለ ሰላት ሱቡሕ፣ ቅድሚ ሰላት ሱቡሕ ዝሰግድወን ዝነበሩሲ ኸፊፍ ፍኹስ ዝበላ ገይሮም እዮም ዝሰግድወን ነይሮም። ሓታ ኢኒ ለኣቁሉ ሃል ቀረአ ቢኡም ልኪታብ፣ ሱረት ልፋቲሓስ ቀሪኦም ዶ ይብል ነይረ፣ ክሳብ ከምኡ ዝብል ኣብ ነፍሰይ ዝሓትት፣ ብማዕና ኣፍኩስ ኣቢሎም ሕጽር ዝበለት ገይሮም ይሰግድዋ ነይሮም። ጠብዓን ካብቲ ፍቱው ዝኾነ ኣብ ሱነት ልፈጅር ቅድሚ ፈርዲ ደሎ ድሕሪ ሱረት ልፋቲሓ ቁል ያ ኣዩሃ ልካፊሩን ኣብታ ቀዳመይቲ ረክዓ ትቐርእ፣ ኣብታ ካልኣይቲ ድማ ቁል ሁወ ላሁ ኣሓድ ሱረት ልእኽላስ። እዚአን ክትቀርእ እውን ካብቲ ፍቱው ዝኾነ እዩ ማለት እዩ። ነዓም። የጁዙ ቀዳእ ሱነት ልፈጅር። ሪኢኻ እዛ ሱነት ልፈጅር ናይ ብሓቂ ዓብይ ደረጃ ስለ ዘለዋ ዑለማ እንታይ ይብሉ? እዛ ሱነት ልፈጅር ሲ ክትቀድያ ትኽእል ኢኻ። ምናልባሽ ደንጊኻ ተሲእካ ተኸድካ መስጊድ ፈርዲ ክሰግዱ ጸኒሖምኻ። ሕጂ እዛ ሱነት ልፈጅር ድማ ብዙሕ ኣጅሪ እዩ ዘለዋ። እምበኣር ይብሉ ዑለማ ክትቀድያ ትኽእል ኢኻ። ሱና ከሎስ ይቕደይ? ነዓም፣ ሱናታት ኣሎ ዝቕደይ ማለት እዩ። ወሊዛሊክ ከመይ ጌርካ ትቐድያ? ባዕድ ሰላት ሱብሕ ወይ ድማ ባዕደ ጥሉዕ ሸምስ፣ ክልተ ዓይነት ኣገባብ ኣለዋ። ፈርዲ ምስ ሰገድካ ድሕሪ ፈርዲ ተሲእካ ትሰግደን፣ ወይ ድማ ጸሓይ ምስ በረቐት ኣብቲ ናይ ወቕቲ ናይ ሰላት ዱሓ ድማ ንዐአን ነተን ክልተ ናይ ፈጅሪ ድማ ትቐድያ ማለት እዩ። بعد صلاة الصبح إذا لم يصليها لما ثبت عن قيس بن عمرو أو ابن عمرو قال: رأى رسول الله صلى الله عليه وسلم رجلا يصلي بعد صلاة الصبح ركعتين. ነቢ ዓለይሂ ሰላቱ ወሰላም ሰላት ፈርድ ምስ ተሰገደስ ሓደ ረክዓተይን ተሲኡ ክሰግድ ሪኦሞ። فقال رسول الله صلى الله عليه وسلم: صلاة الصبح ركعتان، ሰላት ሱብሕ እኮኒ ክልተ ረክዓ እዩ ኢሎም ነቢ ዓለይሂ ሰላቱ ወሰላም። ከምኡ ምስ በሉ፣ ክልተ ረክዓ እኮ እዩ ምስ በሉ ነቢ ዓለይሂ ሰላቱ ወሰላም እንታይ ኢልዎም? فقال رسول الله صلى الله عليه وسلم: صلاة الصبح ركعتان. فقال الرجل: إني لم أكن صليت الركعتين اللتين قبلهما فصليتهما الآن. فسكت رسول الله صلى الله عليه وسلم. ሕጂ ነቢ ዓለይሂ ሰላቱ ወሰላም ፈጅሪ እኮኒ ክልተ ረክዓ እዩ ምስ በሉ፣ ያ ረሱሉላህ ኢልዎም፣ እወ ክልተ ረክዓ እዩ። إني لم أكن صليت الركعتين اللتين قبلهما، እተን ቅድሚ ፈርዲ ዝስገዳ ስኒ ንዐአን ስለ ደይሰገድክወን ብኸምኡ እየ ምስ በሎም፣ فسكت፣ ሕጂ ስቕ ኢሎሞ። ሕጂ ክትሰግድ ኣይነበረካን ኢሎም ወይ ካሊእ ስለ ደይተዛረብዎ ረሱል ዓለይሂ ሰላቱ ወሰላም፣ ዑለማ እንታይ ይብሉ ማለት እዮም? እምበኣር እዛ ሱና እዚኣ እንተ ደኣ ሓሊፋትካ፣ ፈርዲ ሰጊዶም እንተ ደኣ ጸኒሖምኻስ ክትሰግዳ ትኽእል ኢኻ ይብሉ ማለት እዮም። ወይ ድማ بعد طلوع الشمس، لقوله صلى الله عليه وسلم: من لم يصل ركعتي الفجر فليصلهما بعدما تطلع الشمس ዝብል ድማ ሓዲስ ኣለና። እተን ረክዓተይን ቅድሚ ፈጅሪ ድስገዳ ደይሰገደን ሰብ ስኒ ድሕሪ ጸሓይ ምስ በረቐት ይስገዳ ዝበልዎ ነቢ ዓለይሂ ሰላቱ ወሰላም ኣሎ። እሞ እዚ ረክዓተይን እዚ፣ እዛ ናይ ሱነት ልፈጅር ዓብይ ፈዲላ ስለ ዘለዋ፣ ያ ድሕሪ ሰላት ሱብሕ ሰጊድካ ምስ ሰገድካ፣ ያ ድማኒ بعد طلوع الشمس። ካብዘን ክልቲኤን እዚኣተን ሓንቲኤን ኣገባብ ጌርካ ክትሰግዳ ትኽእል ኢኻ። ምኽንያቱ ሱነት ልፈጅር ዓብይ ደረጃ፣ ዓብይ ብልጫ ዘለዋ እዩ። ካብቲ ፈዳኢል ናታ እውን ካብ ኣዱንያን ኣብ ኣዱንያ ዝርከብን ካብኡ ዝበለጸ እዩ ዝበልዎ ስለ ዘሎ ረሱል ዓለይሂ ሰላቱ ወሰላም። ኢዘን እዛ ሱነት ልፈጅር ከምኡ እውን ሰላት ተጠውዕ ዝብል እዚ ኩሉ እዚ ኩላ ግዜ ካብቲ ተኸታቲልና ክንሰግዶን ከምኡ ድማ ክንገድፎ ደይብልና ምስቲ ፈርዲ ተሓሒዝና ክንከታተሎ ዘለና ኣዕማል ሳሊሓ እዩ። ረቢ ስብሓን ወተዓላ ንዓመሉ ሳልሕ ረቢ ይወፍቐና። ረቢ ናብ ኼር ንኽንሰርሕ ይወፍቐና እናበልኩ ትሕዝተይ ኣብዚ እዛዝም። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወረሕመቱላሂ ወበረካቱሁ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.